سلام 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 እዚ ቪዲዮ እዚ ተከታተሉ ዘለኹም ሰባት ማለት እዩ እዚ ናብዚ ቪዲዮ ፎቶና አትኹም ተወስዱ ዘለኹም ሰባት መጀመሪያ ቀድሚ ምሳድኩም ፎቶ 10 ጊዜ ላይክ 10 ጊዜ ኮምፕሊት እዚ ክትቆመለኩም ከላይ ነገር ኩልኩም ናአትኹም ሕማው ጽሑፍ ገለገለ ጽሑፍ ዘለኹም ሰባትን ላይክ ኮምፕሊት ከወልኩም ዘለኹም ሰባትን ጽቡቅ አይመጽን ይልሐራ ተተልعنا كلنا نابدو عينه ناتيلي صباي مصنينا نزون فوتو وصلوا زلو 10 ጊዜ ላይክ 10 ጊዜ ኮምፕሊት ከይገወሩ አው ጽሕሎም ሸርና ወልኩም ተሞሊሶም ላይክ ኮምፕሊት ሸር ገብራለዎ አንቱም አትኩም ተዘልሁን ከማ ላይክ ኮምፕሊት ሸር انت زي هوينو دعوة نفطرنا اوكي